ዝተፈላለዩ ክፋላት ሕብረተሰብ ነበርቲ ከተማ ዓዲግራት ንውግኣት ሰራዊት ትግራይ ብምሕብሓብ ደጀንነቶም እናረጋገፁ ይርከቡ። ናይዚ መቐፀልታ ድማ ካብታ ዘላቶም ነኪዮም ኣብ ሕክምና ንዝርከቡ ውግኣት ሰራዊት ትግራይ ኣብ ምሕጋዝ ከም ዝርከቡ እቶም ነበርቲ ይዛረቡ። ንውቃዓትና እውን ብንቆቆሖ ብፀባ ብእኽለማይ እንጀራታት ህዝቢ እውን ብብጊደ ተን ልምዓት ጉጅለ ምስ ቀበለ ምምሕዳር ተኣሳሲርካ ያው ምስቲ ምምሕዳርና እውን ያው ናይ በጊዕ ቀረብ ናይ ኣብዑር ቀረብ ናይ እኽለማይ ቀረብ ናይ ክዳን ኣልባሳት ቀረብ ያው ሕዚ ተጀመረ ስራሕትታት እውን ያው ድሉው ኮይኑ እቲ ሕብረተሰብና ባዕሉ እውን ደቅና ዝተወቕዑስ በዓልና ኢና ክንሓፅወሎም ኣለና ኢለን እውን ልዕሊ 70 ደቂ ኣንስትዮ ኣብ ምሕፃብ እየን እውን ዝርከባ ዘለዋ ብኣካል ማለት እዩ። እዞም ጀጋኑ ኣሕዋትና ፀጉሮም ነስተኻኽሎም ኣለና ማለት እዩ። ላይክ ሕጂ ኩሉ ሰበብ ሞ ይሳተፍሉ እዩ ይቕኒልና ኩሎም ይደልዉ ከለኹና ብዝተኻእለና ኩሉና ተንሕግዞም ደስ ምበለኒ። ውግኣት ኣባላት ሰራዊት ትግራይ ብወገኖም ነበርቲ ከተማ ዓዲግራት ዝገብርሎም ዘለዉ ምሕብሓብን ድጋፍን ሓብን ከም ዝተሰምዖም ብምግላፅ ንነበርቲ ከተማ ዓዲግራት ዘለዉ ምስጋና ልዑል ምዃኑ ይዛረቡ። ደጀን ማይ ኣስትዩ ናብ ክነሓዩ ገይሩ ደጀን ህዝና ኣነ ብጣዕሚ በቲ ዘለዎ ክቕፅል ኣለዎ ቃ ሰይ ፅቡቅ ገይርና ያው መፂናብቲ ዘለናዮ ሕጂ እውን ያው ትውቕዕካ ምልዓል ቁስልካ ናብ ሕክምና ምፃእ ኣብ ሕክምና ምስ መፀ ዘድልዮ ፈሳሲ ይኹን ካሊእ ነገር ብጣዕሚ ፅቡቅ ስለ ዘሎ እዩ እና ብጣዕሚ ደገፈ ኣለና ቴንኪዩ ኢና ንብ ሕብረተሰብና ኳዓ ትግራዋይ ኮንኩ ንትግራዋይ 7 ግዜ እንተዝመተሉ ዝብል ኣብ መወዳእታ በተገበረ ስምምዕ ሰላም ሕጉሳት ከም ዝኾኑን ተግባራዊ ኮይኑ ፀገማት ህዝቢ ትግራይ ክፍታሕ ተስፋ ከም ዘለዎምን ክሳብ መወዳእታ ካብ ጎኒ ውግኣት ሰራዊት ትግራይ ከም ዘይፍለዩን ይገልፁ ነበርቲ ከተማ ዓዲግራት። ሰራዊትና ኣሕዋትና ደቅና ኣብ ጎኒ ክመለና ለይትን ቀትርን ክንሕግዝ ኢና ኣብ ጎኒ ህዝብናን መንግስትናን ሰራዊትናን ኢና ዘለና።